ዕሸልነት እዩ። ታሪኽ ዘየንበበ ዘይፈልጥ ከምኡ ኢሉ ክዛረብ ይኽእል እዩ። ሕጂ ጸወታ ዘለዎ ሰብ ከምኡ ክብል ይኽእል። ንሕና 130 ሚልዮን ኢና። ንምንታይ? ንመን ከተፈራርሃሉ? 180 ዋላ 130 ሚልዮን ካበይ እዩ መጺኡ? እለ ሕጂ ዝደጋገም ዘሎ እቲ ናሬቲቭ፣ እቲ ቋንቋ፣ እቲ ቃና ናይቲ ነዚ ትቐትል፣ ኣብ መወዳእታ ኸዓ ኩሉ ነገር ክትውድኦ ትኽእል ኢኻ። ካብዚ ዝኸፍእ ዕሸልነት ኣሎ? ሚሳይላት ኣለና፣ 3500 ኪሎ ሜተር ዝኸይድ ሚሳይላት ኣለና፣ ታንክታት ኣለና፣ መዳፍዕ ኣምጺና ኣለና። እዚ መዓልቲ መዓልቲ ዝጓረድ ዘሎ ካብ ዓይኒ ሰብ ዝተሰወረ ኣይኮነን። ነዚ ከምዚ ሒዝና ብዓሰብ ክንሕዝ ኢና፣ በዚ ተጠዊና ብጋሽ ባርካ ከምዚ ክንገብር ኢና፣ ብሱዳን ኣቲና ከምዚ ክንገብር ኢና። ኣእምሮ ዘለዎ ሰብ ከምዚ ክሓስብ ይኽእል? ናይ ብሓቂ ዕሸላዊ ዕንደራ እዩ። ዕሸላዊ ዕንደራ እዩ። እንታይ እዩ መልእኽትና ናብኡ እንድሕር ኢልካ፣ ኣብ ካልእ መኣዲ ተዓዲምካ ተተዛረብካ ሕሸካ ጥራይ ትብል። ኣይ፣ ነብል ኣለና፣ ንከታተሎ ኣለና። ጽባሕ ንግሆ ብሳተላይታት ይኹን ብዘይ ሳተላይታት ብድሮናት ጌርና እናንቆርና ንጥመት ጥመት ታርጌታት ክንውድእ ኢና። ደጊመ ደጋጊመ ዝብሎ እዚ ዕሸላዊ ዕንደራ እዩ። ንዓና መልእኽቲ ኸዓ ኣይፋልኩምን ዓዲ ወዓሉ ምባል እዩ። 130 ሚልዮን ዝኣክል ህዝቢ እንድሕር ኣሎ ኮይኑ እሞ ምስ ናይ ኤርትራ ነጻጺርካ ሰማይን ምድርን እዩ። ስለዚ ብማዕበላዊ መጥቃዕትታት ጥሒና ከምዚ ክንገብር ኢና እንድሕር ኢሉካ፣ ኣብዚ ህዝቢ እዚ ብፍላይ ኲናት ዝበሃል ተገዲዱ ዝኣተዎ እንተዘይኮይኑ ናብ ኲናት ባህጊ ይብሉን። እዚ ሕጂ ዝዝረብ ዘሎ ዘረባታት ከኣ ናይ ዕሸላት ዕንደራ ተወሲዱ ኣይጥንቀቕን ኢኻ ማለት ኣይኮነን። ዓሻ እውን ክሃርመካ ክእል እዩ፣ ክትዳሎ ትኽእል ኢኻ። ካብ ዓቕሙ ንላዕሊ ግን ክጋነን የብሉን። መቸም ደቂ ሎሚ መኪና እንተሪኢኽን ስቕ ኢልክን ኢኽን ትስቀላ። ዋእ፣ ዘይከውን ባይ ዛረባ ኣዲኣ መተት። ዘይከውን ኣይዛረብን እየ። ኣዝማደ እዮም ከይትብሊ፣ እቶም ኣዝማድ ከዓ ኩሎም ፈልጦም እዮም እዛ ገዛውቲ። ዘመደይ ኣይኮነን ግን ዝኾነ ነገር ክሓተኒ ጸኒሑ። ኣይመታለልትን ድዮም? ወረ ከመይ ጌርክን ኢኽን ትኣምንኦም? ገንዘብ ዘለዎም እንተኾይኖም መቸም ሓንቲ ንግሆ፣ ሓንቲ ፋዱስ፣ ሓንቲ ምሸት ክቐያይሩ እዮም መሬት ዝዓርቦም። ክብርኽን ባዕልኽን ሓልዋ እዛ ጓለይ። እዋእ፣ እንታይ ክገብር ዲኽን ርኢኽናኒ? ወይለከይ ናይ ጥልያን። ቀትሪ ምድሪ ዳኣ እንታይ ክትገብር ደሊኺ ስምዒ ደኣ። ኣንታ ገሽላ፣ ኣንታ ኣብታ ዲካ፣ ኣንታ ገሽላ፣ ኣንታ ኣብታ ዲካ፣ ስብከትስ መሊእካ ፖለቲካ፣ ብሓያመይ ድነብር መሲልካ። ጸሓፋይ ወሲድኒ ጎረቤትካ፣ ወዮ ጸሓፋይ ኣንቲ ድበልክኒ፣ ወዮ ጸሓፋይ ኣንቲ ድበልክኒ፣ ኣራይ ወረቐት እዩ ብያንቶኒ። ካብ ቋንቋ ምህዳድን ሓይልን ወፂእና፣ ብዓቕልን ልዝብን ከይተሓለልና ክንሰርሕ ኢና። ስምዑ እባ፣ እዞም ሓሓፀርትኹም ስለምንታይ ኢኹም ቀቅድመይ እንዳኸድኩም ተሓላለኹም ዘለኹም? ምውዳቕ ድዩ ኣበይኩም ኮይኑ ዋላ እንታይ? ልቢ ይሕፀር እምበር ቁመት ተሓፀረ እሞ እንታይ? ልብኹም ደኣ ንታሕቲ ክንዲ ኣላታ፣ መልሻ ኸኣ ንላዕሊ ኸኣ ክንዲ ኣላታ። ርጉማት እንዲኹም። ኣንታ ሓወይ፣ ፍቕሪ ሒዝካ ኣሎ ምሳይ። ንመን? ክሕንግረኪ ድየ? ሓዝለኒ እምበር። ውይ፣ እቲ ረብደ ንዓኽሲ ነታ ናይ ቀደም ባምቡላይ ከማን ተረዲእኺ ኣለኺ፣ ስለ ዘጽልኣትንስ ጉሒፈ እየ። ወስኽኒ። ኪዲ፣ ኪዲ፣ ኪዲ። ተሪፈ ንበይነይ ኣብ ዛሕቲ ናብ ቁሪ፣ ደሃይካ ስደድ ተስፋ ትኾነኒ፣ ተስፋ ትኾነኒ፣ ተስፋ ትኾነኒ። ዕሸልነት እዩ። ታሪኽ ዘየንበበ ዘይፈልጥ ከምኡ ኢሉ ክዛረብ ይኽእል እዩ። ሕጂ ጸወታ ዘለዎ ሰብ ከምኡ ክብል ይኽእል። ንሕና 130 ሚልዮን ኢና። ንምንታይ? ንመን ከተፈራርሃሉ? 180 ዋላ 130 ሚልዮን ካበይ እዩ መጺኡ? እለ ሕጂ ዝደጋገም ዘሎ እቲ ናሬቲቭ፣ እቲ ቋንቋ፣ እቲ ቃና ናይቲ ነዚ ትቐትል፣ ኣብ መወዳእታ ኸዓ ኩሉ ነገር ክትውድኦ ትኽእል ኢኻ። ካብዚ ዝኸፍእ ዕሸልነት ኣሎ? ሚሳይላት ኣለና፣ 3500 ኪሎ ሜተር ዝኸይድ ሚሳይላት ኣለና፣ ታንክታት ኣለና፣ መዳፍዕ ኣምፂና ኣለና። እዚ መዓልቲ መዓልቲ ዝጓረድ ዘሎ ካብ ዓይኒ ሰብ ዝተሰወረ ኣይኮነን። ነዝን ከምዚን ሒዝና ብዓሰብ ክንሕዝ ኢና፣ በዚ ተጠዊና ብጋሽ ባርካ ከምዚ ክንገብር ኢና፣ ብሱዳን ኣቲና ከምዚ ንገብር ኢና። ኣእምሮ ዘለዎ ሰብ ከምዚ ክሓስብ ይኽእል? ናይ ብሓቂ ዕሸላዊ ዕንደራ እዩ። ዕሸላዊ ዕንደራ እዩ። እንታይ እዩ መልእኽትና ናብኡ እንድሕር ኢልካ፣ ኣብ ካልእ መኣዲ ተዓዲምካ ተተዛረብካ ሕሸካ ጥራይ ትብል። ኣይ ነብል ኣለና፣ ንከታተሎ ኣለና። ጽባሕ ንግሆ ብሳተላይታት ይኹን ብዘይ ሳተላይታት ብድሮናት ጌርና እናንቆርና ንጥመት ጥመት ታርጌታት ክንውድእ ኢና። ደጊመ ደጋጊመ ዝብሎ እዚ ዕሸላዊ ዕንደራ እዩ። ንዓና መልእኽቲ ኸዓ ኣይፋልኩምን ዓዲ ወዓሉ ምባል እዩ። 130 ሚልዮን ዝኣክል ህዝቢ እንድሕር ኣሎ ኮይኑ እሞ ምስ ናይ ኤርትራ ነጻጺርካ ሰማይን ምድርን እዩ። ስለዚ ብማዕበላዊ መጥቃዕትታት ጥሒና ከምዚ ክንገብር ኢና እንድሕር ኢሉካ፣ ኣብዚ ህዝቢ እዚ ብፍላይ ኲናት ዝበሃል ተገዲዱ ዝኣተዎ እንተዘይኮይኑ ናብ ኲናት ባህጊ ይብሉን። እዚ ሕጂ ዝዝረብ ዘሎ ዘረባታት ከኣ ናይ ዕሸላት ዕንደራ ተወሲዱ ኣይጥንቀቕን ኢኻ ማለት ኣይኮነን። ዓሻ እውን ክሃርመካ ክእል እዩ፣ ክትዳሎ ትኽእል ኢኻ። ካብ ዓቕሙ ንላዕሊ ግን ክጋነን የብሉን። መቸም ደቂ ሎሚ ማኪና እንተሪኢኽን ስቕ ኢልክን ኢኽን ትስቀላ። ዋ፣ ዘይከውን ባይ ዛረባ ኣዲኣ መተ? ዘይከውን ኣይዛረብን እየ። ኣዝማዲ እዮም ከይትብሊ፣ እቶም ኣዝማድ ከዓ ኩሎም ፈልጦም እዮም እዛ ገዛውቲ። ዘመደይ ኣይኮነን ግን ዝኾነ ነገር ክሓተኒ ጸኒሑ። ኣይ መታለልቲ እንድዮም። ወረ ከመይ ጌርክን ኢኽን ትኣምንኦም? ገንዘብ ዘለዎም እንተኾይኖም መቸም ሓንቲ ንግሆ፣ ሓንቲ ፋዱስ፣ ሓንቲ ምሸት ክቐያይሩ እዮም መሬት ዝዓርቦም። ክብርኽን ባዕልኽን ሓልዋ እዛ ጓለይ። እዋ፣ እንታይ ክገብር ዲኽን ርኢኽናኒ? ወይለከይ ናይ ጥልያን ቀትሪ ምድሪ ዳኣ እንታይ ክትገብር ደሊኺ ስምዒ ደኣ። ኣንታ ገሽላ ኣንታ ኣብታ ዲካ፣ ኣንታ ገሽላ ኣንታ ኣብታ ዲካ፣ ስብከትስ መሊእካ ፖለቲካ፣ ብሓያመይ ድነብር መሲልካ። ጸሓፋይ ወሲድኒ ጎረቤትካ፣ ወዮ ጸሓፋይ ኣንቲ ድበልክኒ፣ ወዮ ጸሓፋይ ኣንቲ ድበልክኒ፣ ኣራይ ወረቐት እዩ ብያንቶኒ። ካብ ቋንቋ ምህዳድን ሓይልን ወፂእና ብዓቕልን ልዝብን ከይተሓለልና ክንሰርሕ ኢና። ስምዑ እባ፣ እዞም ሓሓፀርትኹም ስለምንታይ ኢኹም ቀቅድመይ እንዳኸድኩም ተሓላለኹም ዘለኹም? ምውዳቕ ድዩ ኣበይኩም ኮይኑ ዋላ እንታይ? ልቢ ይሕፀር እምበር ቁመት ተሓፀረ እሞ እንታይ እዩ? ልብኹም ደኣ ንታሕቲ ክንዲ ኣላታ፣ መልሻ ኸኣ ንላዕሊ ኸኣ ክንዲ ኣላታ። ርጉማት እንዲኹም። ኣንታ ሓወይ፣ ፍቕሪ ሒዝካ ኣሎ ምሳይ። ንመን? ክሕንግረክ ድየ? ሓዝለኒ እምበር። እትረፍ ደ ንዓኽሲ ነታ ናይ ቀደም ባምቡላ እዩ ከማን ተረዲእክኒ ኣለኺ። ስለ ዘጽልኣትንስ ጉሒፈ እየ። ወስኽኒ። ግሪ፣ ግሪ፣ ግሪ። ተሪፈ ንበይነይ ኣብ ዛሕቲ ናብ ቁሪ ደሃይካ ስደድ ተስፋ ትኾነኒ፣ ተስፋ ትኾነኒ።